ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ጅቡቲ ኣብ ቀይሕ ባሕሪ ናይ ኤርትራ ጥሒላ። ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት መትሓዚ ተሳኢንዋ። ሎሚ ምስ ጅቡቲ ከተካይዶ ብዝጸንሐት ናይ መወዳእታ ናይ ምድብ ጸወታኣ ገፊሕን ታሪኻውን ዓወት ሴካፋ ኣመዝጊባ። ንናይ ሱዳንን ኡጋንዳን ዓወት ኣብ ልዕሊ ጅቡቲ በሊጻ ሸውዓተ ሸቶታት ዘመዝገበት ኤርትራ፣ ግጥም መወዳድርታ ጋንታታት ሱዳንን ኡጋንዳን ካብ ምድባ ቀዳመይቲ ኮይና ንምሕላፍ ደኣ እምበር ካልእሲ ኣይውስናን እዩ። ናብ ግጥም ርብዒ ፍጻመ ብታሪኻዊ ውጽኢት ተሰንያ ሓሊፋ ኣላ። ኤርትራ ኣብዚ ልዑል ጸብለልታ ዘርኣየትሉ ግጥም ኣብ መበል 15 ደቂቕ ሓለቓ ጋንታ ሮቤል ተኽለሚካኤል ብዘመዝገባ ሸቶያ ኣብ ልዕሊ መጋጥምታ ንዘቑጸረተን ሸቶታት ኣሃዱ ኢላ። ሮቤል ካብ ቅድሚ ፍርቂ ሜዳ ተበጊሱ ባዕሉ ብዝሰርሓ ኩዕሶ እዩ ኣብ ሰኪዐት ኣዕሊብዋ። ዓሊ ሱሌማን ካብ ስምኦን መኮነን ብዝተቐበላ ኩዕሶ ድማ ኣብ መበል 41 ንመሪሕነት ኤርትራ ናብ 2 ብ0 ቀይርዎ። ኣብ ዝሰዓበ እብረ 5 ደቂቕ ከይመልኡ ዴቨን ግብጻዊ ካብ ተኸላኸልቲ ጅቡቲ ንዝረኸባ ናብ መዋእል ሰደዳ እሞ መዋእል ተስፋይ ሸቶ ኣመዝገበ። ዓብላልነት ጸወታ ብኣግማል ቀይሕ ባሕሪ ናህሪ እናወሰኸ ኸደ። መዋእል ካብ ዓሊ ንዝተረከባ ኩዕሶ ንሓላው ልዳት ጅቡቲ ኣታሊሉ ኣብ ናይ 5 ደቂቕ ፍልልይ ንዕኡ ካልኣይቲ ንሃገራዊት ጋንትኡ ራብዐይቲ ሸቶ ሰኒዱ። ንብዝሒ ሸቶታቱ ኣብዚ ውድድር ናብ ኣርባዕተ ዘዕረገ መዋእል ተስፋይ ኣብዚ ውድድር ከም ናይ ዝሓለፈ ጸወታ ብቅዲ ሮናልዶ ክጽምብል ተራእዩ። ኣግማል ቀይሕ ባሕሪ ብጅቡቲ ዝዕገቱ ኣይነበሩን። ኣብ መበል 65 ስምኦን ኣስመላሽ ንሻድሸይቲ ሸቶ ኤርትራ ከቑጽር እንከሎ፣ ኣብ 79 ደቂቕ ኣከፋፋሊ ሚካኤል ሃብተ ብክሮስ ንዝረኸባ ብርእሱ ገጭዩ ኣብ ሰኪዐት ኣዕለባ። ኣብ መወዳእታ ድማ እስማዒል ሱልጣን ጆሃር ንዓወት ኤርትራ ኣብ ልዕሊ ጅቡቲ ናብ 7 ብ0 ኣዕሪግዎ። ኣዝዩ ዘደንቕን ዘሐብንን ውጽኢት ሃገራዊት ጋንታ ኤርትራ እዩ። ኣብዚ ታሪኻዊ ዓወት እተን ኣርባዕተ ሸቶታት ብተጻወትቲ ክለብ ቀይሕ ባሕሪ ዝተመዝገባ እየን። ኣጥቃዓይ ዓሊ ሱሌማን ብዘይካታ ዘመዝገባ ሸቶ ኣብ ሰለስተ ውዱኣት ኣሲስት ገይሩ እዩ። ጅቡቲ 0 ኤርትራ 7። ጅቡቲ 0 ኤርትራ 7። እንቋዕ ደስ በለኩም፣ ደስ በለና። ጽቡቕ ዕድል፣ ጽቡቕ ገስጋስ ንሬድ ሲ ካመልስ። በሉ እምበኣር፣ ድሕሪ ኤርትራን ጅቡትን ዝተጻወታ ሱዳንን ኡጋንዳን ማዕረ 2 ብ2 ተፈላልየን ብምህላወን፣ በዓልቲ ቅያ ኮይና ልቢ ደገፍቲ ኣረስሪሳ ዘላ ሃገራዊት ጋንታ ኤርትራ፣ ካብ ምድብ ሓደ ማዕረ ኡጋንዳን ሱዳንን ሓሙሽተ ነጥቢ ብምህላል፣ ግን ከኣ ልዕሊአን ሸውዓተ ጸብለልታ ሸቶ ብምኽሳብ ቀዳመይቲ ኮይና'ያ ሓሊፋ ዘላ። ብፊፋ ዝበለጸ ተጻዋታይ ናይዚ ዓመት ተባሂሉ ዝተረቑሐ ኣርጀንቲናዊ ሊዮነል መሲ፣ ቅድሚ ካብ ግጥማት ኩዕሶ እግሪ ምፍናዉ፣ ምስታ ናይ ግዜ ቁልዕነቱ ክለብ ዝነበረት ኒውዌልስ ኦልድ ቦይስ ክጻወት ከም ዝደሊ ገሊጹ። ቀንዲ ምኽንያት ናብዚ ደረጃ ክበጽሕ ዝገበረቶ ጋንታ ኦልድ ቦይስ ምዃና ዝገልጽ መሲ፣ ክሳብ ወዲ 6 ዓመት ዝበጽሕ ልዕሊ 500 ሸቶታት ከም ዘመዝገበ እዩ ዝዝክር። ካብቲ ግዜ ጀሚሩ ብዘመዝግቦ ዝነበረ ብሉጽነት ዝተገረመት ባርሴሎና ድማ፣ ወዲ 12 ዓመት ምስ ኮነት እያ ናብ መመልመሊ ማእከላ ክኣቱ ኣፍቂዳትሉ። ንሱ ድሕሪ እቲ ዝሓለፈ ሶኒ ዝበለጸ ተጻዋታይ ዓለም ተባሂሉ ምስማዩ፣ ሕልመይ ጋህዲ ክገብር ምኽኣለይ ኣዝዩ ደስ ኢሉኒ ዘሎ። ቅድሚ ጫማይ ምስቃለይ ዘሎ እዋን ከኣ ምስ ኦልድ ቦይስ ክጻወት ህንጥዩነት ኣለኒ። ምስታ ናይ ግዜ ህጻንነተይ ጋንታ ብዙሕ ተዘካሪ ግዜ ኣሕሊፈ ክብል ናይ ቅድም ደቂ ጋንትኡ ከም ዝናፈቐ ተዛሪቡ። ጥሪ ኣብ ዝኽፈት ምስግጋር ተጻወትቲ፣ ማንቸስተር ዩናይትድ ብቐዳምነት ከተትፈርሞ ኣብ ራዳራ የእትያቶ ምህላዋ ዝንገረሉ ኣጥቃዒ ሳልዝበርግ ኤርሊን ብራውት ሃላንድ ኣብ ትሕቲ ኣሰልጣኒ ጉናር ሶልሻየር ኮይኑ ክጻወት ከም ዝደሊ ኣተንቢሁ። ሃላንድ ነዚ ክብል ዝቐሰቦ ምኽንያት ድማ፣ እቲ ኣሰልጣኒ ብሉጽን ንዕኡ ክወዳደር ዝኽእል ኣሰልጣኒ ማንም ከም ዘየለ ንምግላጽ ጥራይ ዘይኮነ፣ ንሶልሻየር ንምክልኻል እውን እዩ። ሃላንድ ወሲኹ፣ ቁሩብ እንተዝጽበይዎ ነዚ ኣሰልጣኒ ከመይ ጽቡቕ ነይሩ፣ ምኽንያቱ ማዕረ ክንደይ ቀሊል ሰብ ከም ዘይኮነ መርኣዮም ነይሩ ክብል ኣረዲኡ። ሃላንድ ካብ 10 ዳሕረዎት ዘካየዶ ጸወታታት 17 ሸቶታት ኣብ ሰኪዔት ኣንጻር ጋንታ ኣወሃሂዱ። እዚ ኣባል ሃገራዊት ጋንታ ኖርወይ ዝኾነ ተጻዋታይ ወዲ ዓዱ ሶልሻየር ናብዚ ደረጃ ክበጽሕ ዘኽኣሎ ምዃኑ እዩ ዝገልጽ። ኣብዚ እዋን እዚ ወዲ 19 ዓመት ኮይኑ ዘሎ ሃላንድ ቀንዲ ኩዕሶ እግሪ ከፍቅር ጽልዋ ዝፈጠረሉ ጉናር ሶልሻየር ኣብ መጻኢ ምስኡ ኮይኑ ብዙሕ ዓወታት ክሓፍስ ድላይ ከም ዘለዎ እውን ኣብሪሁ። በዚ ናይ ሃላንድ ቃላት ማንቸስተር ዩናይትድ ተተባቢዓ ንፖል ፖግባ ሸይጣ ከም ቅያር ናቱ ንሃላንድ ከተምጽእ ከም ትኽእል እውን ተንተንቲ ይእምቱ። ወነንቲ እታ ጋንታ ስድራ ቤት ግሌዘር ን20 ሚእታዊት ማንቸስተር ዩናይትድ ናብ መሸጣ ከቕርብዎ ምዃኖም ኣብ ዝገልጽሉ ዘለዉ እዋን እዩ። ማንቸስተር ዩናይትድ ካብ ዝሓለፈ ክልተ ዓመታት ኣትሒዛ ርጉእ ህይወት ክተሕልፍ ኣይከኣለትን ዘላ። እዚ ድማ ንፋይናንሳዊ መዳይ እታ ጋንታ ከም ዝተንከፎ ክኢላታት የረድኡ። ማሕበር ኩዕሶ እግሪ ዩኤፋ ስታዲየም ዌምብለይ ንናይ 2023 ፍጻመ ጸወታ ቻምፒዮንስ ሊግ ከእንግድ ውሳኔኡ ኣመሓላሊፉ። እዚ ድማ ድሕሪ 10 ዓመት ማለት ባየር ሙኒክ ንቦርሲያ ዶርትመንድ ረቲዓ ዋንጫ ዝወሰደትሉ ዌምብለይ ነዚ ግጥማት ከጻውት ኣይከኣለን ጸኒሑ። ፕሬዚደንት ናይዚ ግጥማት ኣሌክሳንደር ሴፍሪን ዌምብለይ ዕድል ክወሃባ ንዝብል ሕቶ ኣብዚ እዋን እዚ መዕጸዊ ተገይሩሉ ምህላው ኣነጺሩ። ፍጻመ ግጥማት ቻምፒዮንስ ሊግ ኣብኡ ክካየድ እዮም ብዙሓት ወገናት ኩዕሶ እግሪ ጠለቦም ኣቕሪቦም ጸኒሖም። በዚ ሕጂ መሰረት ዝተገብረ ዕጫ ድማ ንናይ 2021 ቻምፒዮንስ ሊግ ስታዲየም ሴንት ፔተርስበርግ ባዕሉ ከሰላስሎ እዩ። ንናይ 2022 ድማ ሙኒክ ከካይዶ ምዃኑ ብሰሉስ ኣብ ዝገበርዎ ኣኼባ ገሊጾም ኣለዉ። ሸውዓተ ሳዕ ንዓበይቲ ግጥማት ኤውሮጳ ዘተኣናገደ ዌምብለይ ብሓፈሻ ክረአ እንከሎ ኣብ 1963፣ 1968፣ 1978፣ 1992 ናይ ዋንጫ ጸወታ ኣካይዱ። ብዘይካዚ ድሕሪ ዝተገብረሉ ምትዕርራይ ከኣ ኣብ 2011 ባርሳ ኣብ ልዕሊ ማንቸስተር ዩናይትድ 3 ብ1 ኣብ ዝተዓወተትሉ ኣጋጣሚ እውን ባርሴሎና ሓጎሳ ኣብዚ ገዲም ሜዳ ኮይና እያ ጸንቢላ ነይራ። እዚ ብዕቤቱ ምስ ቀዳሞት ስታዲዩማት ዝስራዕ ሜዳ ንናይ ፍርቂ ፍጻመን ፍጻመን ንናይ 2021 ክረምታዊ ውድድራት ኤውሮጳ ከሰላስል ተመሪጹ ኣሎ። ብዘይካዚ ማሕበር ዩኤፋ ንናይ 2021 ዋንጫ ዩሮፒያን ሊግ ስታዲዩም ሰቪያ ዝኾነ ራሞን ሳንቸዝ ፒዥዋን ከካይዶ ምዃኑ ተፈሊጡ ኣሎ። እዚ ጥራይ ዘይኮነ፣ ቫር ማለት ተሓጋጋዚ ዲያኑ ዝኾነ ተወሳኺ ተንቀሳቐሲ ስእሊ እውን ካብ ፈለማ ናይ ኣውሊቕካ ምሕላፍ ናይዚ ዩሮፒያን ግጥማት ኣብ ስራሕ ከም ዝውዕል ብኣግኡ ተነጺሩ። ዝኸበርኩም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።